بأونة نزنجر مسكرينا اتسقم سقلكم ما كرستاس سلساي معلتو تسيو إلهم كسبكو خلو ክርስቶስ ተንሥአ እሙታን በአብይ ኃይሉ ስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አመላ ኩርናዓት ዓለም ኾንኩም መደብ ክሳቲ ሚዲያ ምክታል ትርከቡ ህዝበ ክርስቲያን ጎይታና አምላኽና ኢየሱስ ክርስቶስ ዝኸበረ ፍጹም ሰላምታ ከመይ ጸኒሕኩም ከመይ ቀኒኹም ሰላማዊ ንጉስ ናይ ትንሣኤ ንጉስ አምላኽና እግዚአብሔር በሰላም ኣብ ቅነት ትንሣኤ ክንራኸብ ስለፈቐደ ስሙ ዝኸበረ ዝተመስገነ ይኹን። ትንሣኤ ማለት ንዝሓለፈ ጸልማት ስዒርካ ብሓዱሽ ተስፋ ምጅማር ማለት እዩ። ልቡናና ካብቲ ማሊቂምን በደን ተንሲኡ ንጽባሕ ብይቕሬታ ክጥምት ከሎ ንሓቂ ትንሣኤ ይኸውን። እቲ ዓብይ ትንሣኤ እታ መንጎ ሰባትን ኣምላኽ ዝነበረ መንደቕ ጽልእ ዝፈረሰሉ እዩ። ንሕና እውን ኣብ ልብና ዝሃነጽናዮ ናይ ጽልእ መንደቕ ኣፍሪስና ምስ ምእመናን ኣሕዋትና ክንተዓረቕ ይግበአና። ትንሣኤ ዘልቦና ብኸምዚ ክንኸብር ይግበአና። ትንሣኤ ስጋዊ ምግቢ ጥራሕ ዘይኮነስ ናይ መንፈስ ምግቢ እዩ። ልብና ካብ ናይ ምዉታት ግብሪ ማለት ድማ ካብ ሓሜት ቅድሕንቲ ስስዐ ብሓፈሻ ካብ ኃጢአት ተንሲኡ ናብ ህያው ግብሪ ናብ ቅድስና ክሰጋገር ይግባእ። ኩራት ተመልከትና እዚ መልእኽቲ ክሳቲ ሚድያ እዩ። ብቐጥታ ናብና ሎማዓንቲ ፎኖ ክሕልፈኩም እየ። ትንሣኤ ጎይታና ኣምላኽና ኢየሱስ ክርስቶስ ምልክት ድምቕ ዝበለ ያሬዳዊ ጣዕሚ ዝማሬ ቀርበልና እዩ። ብምቕጻል እንደገና ኣምላኽና እግዚአብሔር ኣቦና ሓዲሩ ከምረና እዩ። بمخان دما ጻኒሕትኩም ክሳቲ ሚድያ ብኸውን ብልዑል እግዚአብሔር ስም ብኸበረ ይዕድም። ላይክ ሼር ሰብስክራይብ ምግባር እንደገና ዝመደብና መላእ ዓለም ብብጻሕ ክርስቲያናዊ ግዴታም ክትዋጹ ብልዑል እግዚአብሔር ስም ብኸበረ ክዕድም ይፈቱ። በድጋሚ ሰናይ ጻኒሕት ለእለ አመነ ትንሣኤከ ለእለ አመነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ብርሃነ ከፈኑ ዲቤነ ክርስቶስ ተዘይተስኡ ስብከትና ኮንቱ ይልዎ በቃ ኮንቱ ቶማስ ንዓረየኒ ዳሃስሰኒ ጨብጠኒ ከረጋግጹ ገይርዎ ጨቢጡ ዲው ዳሲስ ዲ ረጋግጹ ኮሙ ግን አሁን በቃ በወቀሳ ሆይስዎ ስለዝረአኻና አሚንካኒ ቶም ከይራአይኑ ዝኣምኑን ግን ብፅዓን እዮም ኢሉኒ አረጋጊኡ ሁሉ ኣነ ኢልዎ 40 መዓልቲ እውን ብተፈላለየ መዓልቲ ምስኦም እናተገለጸ ክጸንሕ ገይሩ ንምንታይ ተይልኩም ዝመጸሉ ሐዋርያት ክርስቶስ ናብዚ ምድሪ ዝመጸሉ ቅድም ኢለ ገሊጸየ ንዓና ንድሕነት ንነጻነት ክኸውን ከሎ ካልኣይ ዝዓበየ ግን ንሐዋርያት ተልእኾ እዩ። ሐዋርያት በእውነት ዝተረፈ ስራሕ ንሶም እዮም ክቕጽልዎ። ሐዋርያት ንሶም እዮም ካብ ክርስቶስ ተረኪቦም ንዓለም ከባጽሕዎ። ኪዱ ንዓለም ህዝቢ ብሽም አብ ብሽም ወልድ ብሽም መንፈስ ቅዱስ እናጥመቅኩም ደቀ መዝሙረ ይግበርዎ። ክርስቶስ ካብኡ ነገር ኣብቅዑ ድሕሪ 40 መዓልቲ ዓሪጉ ክንብል ከለና ንሶም ነቲ ናይ ዓለም ነቲ ናይ ክርስቶስ ስራሕ ተልእኾ ክፍጽሙ ተኾይኖም እዚ ክቕንጥጠሎም ስለ ዝነበረ ትንሣኤ ክርስቶስ ኣገዳሲ ነይሩ። ንሱ ኸይኣክል ከዓኒ ሐዋርያት ብናይ ክርስቶስ ትንሣኤ ስለ ዝበርትዑ ንድሕሪት ዝብልዎ ነገር ስለ ዘየለ ከታቲሎም ስብከት እዮም ጀሚሮም ኣብ ኢየሩሳሌም እኒ ጴጥሮስ እኒ ዮሐንስ ኩሎም ተኸፋፊሎም ንሕና በእውነት ነዚ ነገር ምስክር ኢና እቲ ስኹም ስቐልኩም ክርስቶስ ሰልሳይ መዓልቱ ተስኡ ኢሎም ክሰብኩ ከለዉ ኣዋጅ ገይሮም ንዓቶም እውን ብጣዕሚ ወታደራት እናለኣኹ በዚ ሽም እዚ ከይትሰብኩ ምኽንያቱ ንሱ እዩ ናይ ክርስቶስ ትንሣኤ ንፈተውቱ ሰላምን ታሕጓስን ደስታን እኳ እንተፈጠረ ናይ ክርስቶስ ትንሣኤ ነቶም ኣመንቱን ፈተውቱን ሰዓብቱን ብርትዕ እኳ ጥንካረን ተፈጠረ ነቶም ጸላእቲ ግን ሽብር ነይሩ። ብሽሙ ከይትሰብኩ ብሽሙ ከይተልዕልዎ ካልኣይ መዓልቱ ሽሙ ከይትጽውዕዎ ግዝት ግን ነዚ ጥሒሶም ሐዋርያት ትንሣኤ ክርስቶስ ስለ ዘበርትዖም ግን በእውነት ፍርሒ ይብሎም ሽብር የብሎም ግን በእውነት እናሰበኹ በዚ ሽም እዚ ከይተልዕሉ የለን ነዚ ነገር ምስክር ንሕና ኢና እናበሉ ይሰብኩ ነይሮም ማለት እዩ። መቃብራት እውን ተኸፈቱ ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ ይብለና። ክርስቶስ ክለዓል ከሎስ በይኑ ጥራሕ ዝለዓል ዘይምዃኑ
زموتا كله زلعل مغانو مشتميت زغون موتات تلعيلهم إزيهم كلهم نبياتهم تلكم لنا أيور سالمات الغلقهم مشتميت موتات محسوا زازلنا يا ختما موتات متيام حزي قدم زقبرنا يوم كلهم تزمتون تايم بلنا زيلن زمهرنا زمخرنا عملا كبر مسقانا نعيقنا نصبات لكزابي كرات زو كريستيان طعم زخونه ياريداوي طعم زماري سمعنا خمون هياو زخونه اغزابير قال تماهرنا تملسنا لنا سلام مزمرو سلا قال اغزابير املاخنا اغزابير سمو يخبر يمسكن ابونا باغور مدين هاو لوقاس وانجيل معرف 4 كحمش كافش زلو تنسيو او يلم زبل قال نا اغزابير قال امهيرومنا يمون ابونا قاليو تسمعنا نا اغلغلو زمونهم يبارخنا احنا مستمرنايو قال اغزابير تلويتنا تنساي زلبونا كركب املاخنا اغزابير يحجزنا أبونا قدس يوحنس وانجيلاوي أو يوحنس وانجيل معرف 11 قصر 5 خمس يلصيف لنا يسوع دما تنساين هيوتن أنا إيه أتي بعيز أمن تموتكوا بهيوت كنبريو يبلنا كمون هاريا قدس باولوس أو قدما قرنطوس معرف 15 قصر 10 حجنا كريستوس بخرتهم دقوس خوينو كاموتات تنسي بمال كتانا يسوع كريستوس كاموت كمستل على يمسكر تماثالي أبونا قدس ماتيوس وانجيل معرف 28 قصر 6 كم تزورو تنسي إمو أبزيلن نتي قويتات نبي روز نبر سفرة نحن رأيا بزبيل قال نقويتنا يسوع كريستوس تنساي يمسكرنا سازي قويتنا أملاخنا يسوع كريستوس بعد سنبت فرقليتي مجنس فتح ليه مقابر كفوت ليه كيبله نيمو سلطان شعير تلعيليو احنا ونكم أملاخنا جزاوير رأيا غيرنا كابت زودقنا يو نحاتيات بوتاك نلعالي قبلنا إذا نقبر أملاخنا جزاوير مستوعب البونا يهاونا أملاخنا جزاوير زمهار الناس لخلنا قرب دقامي سمو يخبرين مسكن مو كراز وكريستيان حد خلتنا ولنا قوائنا ودينا لنا أوقات سالسمون كم أملاخنا جزاوير بخالق مدبس كان راقب ببزلنا يو سلامو فقر يبزحلنا وسوات لجزاوير